ሃገራዊ ጋንታ ኣትሌቲክስ ኤርትራ ካብ 22 ክሳብ 30 ነሓሰ ኣብ ቤጂንግ ቻይና ኣብ ዝካየድ ቻምፒዮን ኣትሌቲክስ ዓለም ንምውድዳር ድሮ ናብታ ከተማ ኣትያ ምስታፋ ኣረጋጊጻ ኣላ። ኣብቲ ቦታ ዝርከብ ልኡኽ ሚኒስትሪ ዜና ተስፋልደት መብራህቱ ዝለኣኾ ጸብጻብ ይስዕብ። ቀዳማይ ጉጅለ ሃገራዊት ጋንታ ኣትሌቲክስ ኤርትራ ኣብ መበል 15 ቻምፒዮን ኣትሌቲክስ ዓለም ንምስታፍ ናብ ቤጂንግ ዘምርሐትሉ ዕለት እዩ። እዛ ጉጅለ ንኣሰልጣኒ ኢሳያስ ኣሰፋው፣ ንኣትለታት ማራቶን በራኺ በየነ፣ ግርማይ ገብረስላሰን ኣማኑኤል መሰልን፣ ከምኡ እውን ኣብ ውድድር 10,000 ሜትሮ ዝወዳደሩ ኣትለታት ተኽለማርያም መድሕን፣ ንጉሰ ኣምለሶምን ኣብራር ዑስማንን ዝሓቖፈት እያ። ሃገራዊት ጋንታ ኣትሌቲክስ ኤርትራ ንኣስታት ክልተ ኣዋርሕ ብሓባር ተጠርኒፋ ነዚ ውድድር ዝኾና ምድላዋት ድሕሪ ምግባራ እያ ናብ ቤጂንግ ኣምሪሓ ዘላ። ይኹን እምበር እቲ ኣካላዊ ምድላዋት ተወዲኡ ስነ ኣእምራዊ ምድላዋት ጥራይ ዝተረፈ እኳ ይመስል እንተነበረ፣ ኣትለታትና ካይሮ ኣብ ዝኣተውሉ ይኹን ድሕሪ ንልዕሊ 9 ሰዓታት ኣድካሚ ጉዕዞ ቤጂንግ ኣብ ዝበጽሕሉ የእጋሮም ካብ ምስሓል ኣይዕረፉን ዘለዉ። የእንጋዲት መበል 15 ቻምፒዮን ኣትሌቲክስ ዓለም 2015 ከተማ ቤጂንግ ትማሊ በቆጻጽራ ሃገርና ሰዓት 2 ድሕሪ ቀትሪ፣ ብኣቆጻጽራ ናይታ ከተማ ድማ ሰዓት 7 ምሸት ኢና ኣቲና። ሰዓት 8 ምሸት ድማ ኣትለታትና ከየዕረፉ የእጋሮም ኣብ ምፍትታሕ ተጸሚዶም። ን 10,000 ሜትሮን ሃገራዊት ጋንታ ኤርትራ ክሳብ ሕጂ ፎኩስ ልምምድ ኣብ ምግባር እዮም ዝርከቡ ዘለዉ። ካብ ኩለን ሃገራት ዝመጹ ኣትለታት እውን ብተመሳሳሊ። ኣብዚ ውድድር ዝሳተፉ ኣሽሓት ኣትለታት ዓለም ኣብ ሰለስተ ቦታታት ተጠርኒፎም ቀዳም ንዝኽፈት መበል 15 ቻምፒዮን ኣትሌቲክስ ዓለም የቋምቱ ኣለዉ። መበል 15 ቻምፒዮን ኣትሌቲክስ ዓለም ቀዳም 20 እዩ። መጋረጅኡ ብወግዒ ክቕንጥጥ።